ጅግና ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ። ድምፂ ዕልልታ ይወስዓሎ፣ ሓይሊ መግዛእቲ ኣሎ ይፍኩር ኣሎ። ሃየ መንእሰይ ኣርክቦ ጅግና። ናቕፋ፣ ናቕፋ፣ በል፣ በል፣ ቡክ፣ በግ፣ በግ፣ በግ። ንሂሩ ዝልብልብ፣ ሸልቢዑ ዝነድድ፣ ሓመድ ሰንቂሩ ጓህሲ ዘኣጉድ፣ ሃፈስቱ መጊጉ ዝቐምድ፣ ጓህሪ ጸፊኡ ረመጽ ዝወልድ፣ ረስኒ ዓኪኹ ትኪ ዘንጉድ፣ ስሕዩ ዝብርክት፣ ቀጢኑ ዝረጉድ፣ ተሰትዩ ዝለግብ፣ በሪኹ ዝምንጉድ፣ ንሱ እዩ ናቕፋ። እሳት ዲን ገሃጽሃጽ ሓዊ፣ ዝፍርትት ዝቕምርር ዝለዊ፣ ወስትኡ ሸምቢቡ ብናዕታ ዝሰምብር፣ ግላድን ጅላድን እምባታት ዝሰብር፣ ቅርጽታት ቀይሩ ጥልቀት ዝትርትር፣ ኣኻውሕ ቀርዲዱ ዘንቃዕርር ዝተግር፣ ንሱ እዩ ናቕፋ። በኹሩ ጎመራ ዲን ዝሕሳሱ፣ ይቖርር ይበርድ ሃልሃልታ ልሒሱ፣ ይንትግተግ ይፍተል ብነውጺ ርሒሱ፣ ናቕፋ ንሱ እዩ ደንደን ዝምንኣሱ፣ ናቕፋ ንሱ እዩ ጉሎብ ዝትርኣሱ፣ ናቕፋ። ናቕፋ ክሳዲኡ ዝተሓረ መትረብ፣ ተኣሲሩ ዝጠምም ዘይፈትሕ መሽረብ፣ ናቕፋ ዝበዩ ዘይፍልሕ ገረብ፣ ናቕፋ ውሕጅ እዩ ዘይግታእ መረብ፣ ናቕፋ ጸጋ እዩ ዘይውዳእ ቀረብ፣ ናቕፋ። ናቕፋ ውድድር እዩ ዓንተር መንፈለ፣ ስጋ ቀንጅሑ ደም ዝኣጀለ፣ ትንፋስ ኣኲቱ ሩሕ ዝመንጠለ፣ እልቢ ኣርቢዱ እልፊ ዝሸብለለ፣ ኣፍሊሑ ዘህፍፍ ኣትኒኑ ዘዝሓለ፣ ናቕፋ ቦታ ህልኽ እዩ ቦታ መን ከኣለ፣ ናቕፋ። ናቕፋ ማዕጾ እዩ ዘይብገር ክሳድ፣ ናቕፋ ቅልጽም እዩ ተመኒኻ ምሳድ፣ ናቕፋ ውርዲ እዩ ዘይውዳእ ቀለድ፣ ናቕፋ ግጥምያ እዩ ዘጋጊልካ ሕረድ። ናቕፋ፣ ናቕፋ ስብእና እዩ መንነት ዘቖመ፣ ኣይፋለይን ኢሉ ሚልዮን ዝዓደመ፣ ቁጽሩ ኣሚኑ ፍቕዱ ዘስጠመ፣ ዕርድታት ሓዲጉ ኣብ ደንደን ዝዐመ፣ ስሒቡ ንጣና፣ ስሒቡ ንዳሻን ፈርኔሎ ዘስሓነ፣ ብሓደ ፖርቴረ ሪጎረ ዘድሓነ፣ ብቕብብል ቦምባ ቮሊቦል ዘርሰነ፣ ደረት ውግእ ሓንጺጹ ዓውዲ ዝለሰነ፣ ዓድዋ መጽያ ሽዋ ማዕጾ ዝገፍተነ፣ ትንፋስ እናለቀበ መሸጎር ዘስከነ፣ ናቕፋ ቦታ ስዉእ እዩ ኩሉ ዝመነነ፣ ናቕፋ። ናቕፋ ቦታ ዓጽሚ እዩ እልፊ ዝደፈነ። ናቕፋ ድንግል እዩ ዘይስገር መሽቀቕ፣ ናቕፋ ግንቢ እዩ ዘይስበር መንደቕ፣ ህምን ጅምን ከፈሩ ክንቕንቕ፣ ክንዩ ሓሊፉ ፍጡራት ከጨንቕ፣ ወይ ከስክፍ ወይ ከንቕንቕ፣ ወይ ከተንከስ ወይ ከምንቕ፣ ሕዳይ ክውሕዝ ሓሬና ከዕንዕን፣ ወረ ናና ፈሊሑ ክቕንቅን፣ ሽሾን ጎሞዳን ትሕቲኡ ከዕገንግን፣ ደንደን ሰው ይብል መሊሱ ይስግን፣ ኣብ ከርሲ ማዕሙቕ ዳርባታት ከምክን፣ ይፍሸኽ ብጽንዓት ብዓቕሊ የውጠንጥን ናቕፋ። ናቕፋ፣ ንሱ እዩ ናቕፋ፣ ድንግል ናይ ዘፍቀረ፣ እምባልቆ ኣፖሎ ጻብራ ዘየስገረ፣ ብእምነት ንዓመታት ብልዋም ዘሕደረ፣ ንዕራርቦ ብጸልማት ዘቕተረ፣ ንሱ እዩ ናቕፋ። ናቕፋ ዝመላላእ እዩ ዝልቀብ ዝትከብ፣ ብሰሜን ጸኒሑ ብምብራቕ ዝእከብ። ናቕፋ ጸረ ብኽነት እዩ ገልጠሙ ዘረክብ። ናቕፋ ሓላ እዩ ወገኑ ዝዕቅብ። ናቕፋ፣ ናቕፋ ይውጋእ ይሕከም፣ ይዓኑ ይጽገን፣ ንኢሱ ይዓቢ ውሒዱ ይስስን፣ መቕሊሉ ይሓውር ገቢሉ ይስግን፣ ጽንዓት ሰትዩ ብዓቕሊ ይሰክን፣ ሃወኽቱ ገቲኡ ኣንዊሑ ይዕቅን ናቕፋ። ናቕፋ ዋሕዲ እዩ ቁንጣሮ ዘበርክት፣ ናቕፋ ሕልና እዩ ንሓሽከት ዝዓግት፣ ናቕፋ ሕርየት እዩ ዝተመርጸ ክሳድ ዝተወርየ እምባ፣ ናቕፋ ቦታ ሞትን ሕየትን እዩ ብደም ዝጠልቀ ዛሬባ፣ ናቕፋ ካብ ብሱል ጥሬ ካብ ባዳ ፍሬ ኣንፈፍዩ ቆልዩ ኣሃኒቱ ትንፋስ ዘርዩ ስጋ ሸሚቱ ስጋ ስጋ ኣብ ጉርዒ ዓጽሚ ኣብ ጨርሒ ኣሰር ብኣሰር እዩ ረኣይዎ እቲ ነግሒ። ናቕፋ ሰብ እዩ ዝተመርጸ ሰብ፣ ሂምታን ጠራዕታን ኣግሂሙ ዘልዝብ፣ ብሽልነ ጣዕሚ ዘይምእዘን ዘይዕሰብ፣ ክንዲ ሽሕ ዝጎዪ ብትእዛዝ ዘይቅሰብ፣ ማእከል ዝስሕን ብወሰን ዘይዕዘብ፣ ናቕፋ ሰብ እዩ ተኣማመን ዝዕርዱ፣ ናቕፋ ሰብ እዩ ፊደል ፔ እንዳ ስጋ መንገዱ፣ ናቕፋ ተጋዳላይ እዩ፣ ሕልቡ ንጽፉ ዝነገፈ ኢዱ። ናቕፋ ዕድመ እዩ፣ ንእስነት ዝውርዱ። ናቕፋ ሕልፈት እዩ፣ መስዋእቲ ዝፍርዱ። ናቕፋ ማብ እዩ፣ ምሩጽ ጠጥዒ፣ ገረብ ሓመድ ጽባቐ ወርዒ፣ ሰብ ንብረት እቶት ቀውዒ። ናቕፋ ምጣወ እዩ፣ ግርማ ለምዒ። ናቕፋ መትከል እዩ፣ ኣንጻር እቲ ሽርሒ። ናቕፋ ልቦና እዩ፣ ጸረ እቲ ጉርሒ። ናቕፋ ብርሃን እዩ፣ ዝነድድ ሽምዒ። ናቕፋ ህላዌ መንነት እዩ፣ መጻኢ። ናቕፋ መስኮት እዩ፣ ዝወስድ ወጻኢ። ናቕፋ ዓይኒ እዩ፣ ክርኢ ወለዶ። ምርኩስ እዩ፣ ዝመርሖ ዝወስዶ። ናቕፋ ሓበን እዩ፣ ንተጻይ ዘርዕዶ። ናቕፋ ገንዘብ እዩ፣ ብተመስገን ዘጻንሔ፣ ካብ ጥቕሚ ንዓይ ንዓና ዝድሄ። ናቕፋ ፍቕሪ እዩ፣ ዘይርስዕ ይዓየ፣ ዕራርቦ ጸልማት ብብርሃን ዘጽዓየ፣ ኣብቲ ምረት ክንዲ ሽሕ ዝዓየ፣ ነቲ ስንኩል ከም ኢራብ ዝጎየ፣ ነቲ ርኹብ ሂቡ ዝነደየ፣ ነቲ ውፉይ ሕልፊ ዝደመየ፣ ግደፍ ዶ ንጀማሪ ነቲ ዘመንጎየ፣ ናቕፋ ዘካሪ እዩ፣ ዘይርስዕ ይዓየ። ናቕፋ መጽሓፍ እዩ፣ ዝነብር ዘናብር፣ ዛንታ ጽንዓት እምነት ናብ ወለዶ ዘስግር፣ ብርዒ ይጸሓፈሉ፣ ኣእምሮ ይበርበር። ናቕፋ፣ ናቕፋ ርእሲ ዕርድታት እዩ፣ ናይ ኣድባራት ኣድባር። ናቕፋ ምስጢር እዩ፣ ተኣምረ ተኣምር። ናቕፋ ምስጢር እዩ፣ ተኣምር። ድምፂ እልልታ ይወስዕ ኣሎ።